አንጻር ድንግል ማርያም አለው ሞና አቶም መልስ ሆኖም ይልና ይኮነን አስተምሮ ቅድስት ቤተ ክርስቲያን ምስጢረ ስጋዌን ትንገር ክብር ድንግል ማርያም ከይተልዓለ ክሕለፍ አይኽእልን ተወልደ ስለዝብል ወላዲቱ ክትልዓል ግድን እዩ ተወልደ እንትንብል ከመይ ከምስተወለደ ክንናገር ግድን እዩ ፍርቅ ጎድን ሕሙም ክርስትና ላብ ዓለም ከም ትፈልጥዎ ኢየሱስ ይብል ግን ድማ ኢየሱስ ንክበሃል መድኃኒት ተባሂሉ ፈዋሲ ስጉኡን ደሙን ንክህብ በስጋ መዋሃዱ ድማ ምስጢር ምልስ ኢሎም መሰረቱ ዘያትሕዝዎ አማኑኤል ዝብል ቃል ሒዞም አምላክ ወሰብ ተባሂሉ ንክጽዋዕ ድንግል ወእም ተባሂላ ክትጽዋዕ ድማ ዘየማልእዎ ክርስቶስ ኢሎም ይጽውዕዎ ግን ድማ በስጋ በመዋሃዱ መለኮት ንስጋ አኽቢሩ ባዕሉ ቀባኢ ባዕሉ ተቀባኢ ባዕሉ ቅብ ኮይኑ ዝፈጸመ ምስጢር ድማ አበይ ከም ተፈጸመ ዘይናገርዎ ወርቂ ኣብ ሐመድ ይዝርከብ ወርቂ ኣብ ጭቃ ይዝርከብ ግን ወርቂ ድንግል ማርያም ካፍቱ በኃጢአት ዝወደቀ ካፍቲ ዝጎስቆለ ካፍቲ ዝተኸሰሰ ባህሪ አዳም ተረኺባና ሃለየት ግን ድማ ዕንቁ ዘእምጽውር ካብ ጭቃ ዝተረኸበት ዕንቁ ጽሪቲ እንታብ ጭቃ ውሽጢ ዝተረኸበት ወርቂ ካልኦቶም ቅዱሳን ጸጋ ዘአብልና እግዚአብሔር እንትንብል ጻድቅ ወሊዶ ዘካርያስ ኢልና ኤልሳቤጥ እንትንብል መጥምቀ መለኮት ጻድቅ ነብይ ሐዋርያ ሰማዕት ወሊዶም ድንግል ማርያም ኢልና ግን ታይ ወሊዳ አይና እንብል አምላክ ወሊዳ ኣብዚ ኮይኑ የተፈላላዩ አይ ድንግል ማርያም ክብራ ዓብይ እዩ በዚህ ድማ ትውልድ ሁሉ ናመስገና ይነብር እንታይና በላ አዶ አምላክ ስለዝኾነት እማ አምላክ አዶ ብርሃን ስለዝኾነት እመ ብርሃን በትግሪከኛ ቃል ተምሊቃውንት አመጻሕፍተ ሊቃውንት አስፊረሞ ዘለው ታኦዶኮስ ይብልዎ ወደ አዳም ዝኾነ ሁሉ እንተሞተ ሞት ናይ ባህሪው ገንዘው ስለዝገበሮ ግብው እዩ ነታ አዶ ህይወት ዝኾነት አዶ አምላክ ዝኾነት ሞታ ግን ይገርም ምስጢር መዕቋሙን ይተረፈል ሐዚ ሶልካ ዘዝራኻየ መጽሐፍ አንታንተ አይና በጽሕና የኔና ትግዜ በጽሕና የኔና እኮ ምስጢር ገዛ ኸይሕብ ምስጢር ስራሕ ኸይሕብ ምስጢር ቤተ ክርስቲያን አይሕብ ሰላም ተሰበኽና ሓድነት ተሰበኽና ፍቅርን ተጽሐፍና ደይሕሸና ቃል እግዚአብሔር ሰሚዕኹም ህይወትኩም ንመስተኸኻል ኣብዚና እግዚአብሔር ማዕድ ዝተረኸብኩም ኩልኻቱም ከመይ ወዒዳትኩም እምበኣርከስ እቲ ቃል ቅዱስ መጽሐፍ ከምዚ ይብለና ወይዘክሩ ስመኪ በኩሉ ትውልደ ትውልድ ስምኪ በኩሉ ካብ ወለዶ ናብ ውሉድ ካብ ውሉድ ወለዶ እናተመሓላለፈ ስምኪ እናተዘከረ ክነብር እዩ ይብላ ነቢየ እግዚአብሔር ቅዱስ ዳዊት ኣብ መዝሙር 44 ኣብ ቁጽሪ 17 ተጻሒፉ ንረኽቦ ቃሊና መልዓል እንገብሮ ዘለና ስምኪ ካብ ውሉድ ወለዶ ክዝከር እዩ ማለት ካብ ውሉድ ወለዶ ስምኪ እናተለዓለ ክነብር እዩ ዝተባሃለት ብኩሉ ትውልዲ ክትምስገን ዝግባአ አበው በምሳሌ ነቢያት በትንቢት ሐዋርያት በስብከት ቅዱሳን መላእክት በምስጋና አቦታትና ሊቃውንቱን በውዳሴ አልዒሎም ዘይጸገብዋ ዓብይ ምስጢር ተፈጸመላ ናይ ድሕነትና ምኽንያትን ማእኸልን ዝኾነት አዶና ቅድስት ድንግል ማርያም ስማ እናተዘከረ ከም ዝነብር በመንፈስ እግዚአብሔር ተመሪሑ ነብየ እግዚአብሔር ቅዱስ ዳዊት ገና ቅድሚ ልደታ ገና ቅድሚ ወላዲታ አምላክ ምዃና አቀዲሙ በመንፈስ እግዚአብሔር ዝተናገረው ቃልና መልዓል እንገብሮ ዘለና እዚ ምኽንያት እዚ ነብየ እግዚአብሔር ዝተናገረው ቃል አብኔ ሐዲስ ኪዳን ምጽኢልና እንትንሪዮ እቲ ሰዓት ምስኣኸለ እቲ ቁጽሪ ምስኣኸለ እግዚአብሔር ንአዳም አቦና ዝነገሮ ተስፋ ድሕነት ዝፍጽመሉ ሰዓት ምስኣኸለ
እንሆ ናይ ቅድስት ድንግል ማርያም ናብዛ ዓለም እዚ ከም ኩሉ ሰብ ካብ ቅዱሳን አቦታት ተወሊዳ ፍጽምቲ ሰብ ኮይና ምምጻ እዩ ዝነግረና ታሪክ እቱ ድሕነት ዝፍጸመሉ ዘመን እውን ንባዕሉ ምስጢር ነይርዎ እቲ 5500 ዘመን ንአዳም ክድሕነሉ ዝተቐመጠ ቆጽሮ እውን ድንግል ማርያም እትግለጸሉ ወይ ትውለደሉ ዘመን ምዃኑ እዩ ነቢያት እውን ክብረ ንጽህናኣ ክብረ ድንግልናኣ ዘለዓለማዊ ድንግልናኣ ወላይታ አምላክ ምዃና ዘእንበለ ዘርኢ ምውላዳ እግዚአብሔር ቅድስት ማሕደሪኡ ምግባሩ ናቀዲሞም በመንፈስ መነጽር ናተመልከቱ ነቲ ምስጢር ተናጊሮም በህይወት ከይበጽሕዎ ግን ድማ በመንፈስ መነጽር ናተመልከቱ ነቲ በዘመኖም ዝነበረ ህዝቢ ናይ ተስፋ ትንቢት ይሰብክዎን ይምህርዎን ነይሮም ካብኣቶም ንሐዲስ ኪዳን ማዕዲው እናተመልከተ ኣብ ሐዲስ ኪዳን ዝኽሰት ዓብይ ምስጢር ሞድማ በትውልዲ ሁሉ ጊዜ ስማ እናተጸውዐ ክነብር ከም ዝኽእል ነቢይ እግዚአብሔር ቅዱስ ዳዊት ስምኪ ካብ ትውልዲ ናብ ትውልዲ ከመሓላለፍ እዩ ዝበለላ ኣነ ንስኹምን ኣብ መበል 21 ክፍለ ዘመንና ዘለና ናይ 21 ክፍለ ዘመን ጉዕዞ ኢና ድማ እንደገና ንናገር ዘለና እዛ ዓለም መዓዝ ከም ዘብቅዕ ኣይንፈልጦን እግዚአብሔር ጥራሕ እዩ ዝፈልጦ እንተኾነ ግን እስካብ ሕልፈት ድማ ኩሉ ከም ዝሓዝ እናተነገረ ክነብር እዩ ከም ዝሓዝ እንብላ ዘለና ብዝበለጸ ገላልጸ ዝህልዎም ሊቃውንቲ እውን ክህሉ እዮም ነይሮም እውን እዮም ብቻ ግን ትውልዲ በብዕለቱ ዘለው ምስጢራት እናሐሰበን እናዘከረን እናተማህረን እናመስገነን ክነብር እዩ ንምንታይ ዓብይ ምስጢር ስለተፈጸመላ ካብዚ ቃል እዚ ብምብጋስ ቅድስት ድንግል ማርያም ኣብ ዘመኑ አኺላ በጺሓ ናይ እግዚአብሔር መልአክ ካብ እግዚአብሔር ዝተላእኾ መልእኽቲ ኣምፂኡ ድንግል ማርያም ምስ ኣብጽሓላ ወይ ከዓ ምስ ነገራ ዝተናገረቶ ቃል ኣሎ ሉቃስ ወንጌል ምዕራፍ 1 ቁጥር 48 ከም እትምልከትዎ ናሁ ሚእዜሰ ያስተበጽኡኒ ኩሉ ትውልድ ኖት ቅዱስ ዳዊት ዝተናገሮ ካብ ወለዶ ናብ ወለዶ ስምኪ ክመሓላለፍ ይሉ ከም ዝተናገሮ በአንደበታ ድማ ኣብ ቅዱስ ወንጌል ተጻሒፉ ከም እንረኽቦ እንሆ ካብ ሕዚ ጀሚሩ ሚእዜሰ ማለት ካብ ሎሚ ካብ ሕዚ ጀሚሩ ኩሉ ትውልዲ ብጽእቲ ንጽህቲ ቅድስቲ እናበለ ክጽውዓነን ከመስግነን እዩ ያስተበጽኡኒ ኩሉ ትውልድ ምኽንያቱ እውን ኣለኒ ንምንታይ እስመ ገብረ ሊተ ኃይለ ኣብያተ ዓበይቲ ተኣምራት ዓበይቲ ኃይላት ማለት ዓበይቲ ምስጢራት ገይሩለይ ስለ ዝኾነ ብዙሓት ሊቃውንት ነቲ ናይ ድንግል ማርያም ክብርን ልዕልናን ነቲ እግዚአብሔር ኣብ ድንግል ማርያም ዝፈጸሞ ዓብይ ምስጢር እናተመልከቱ ፍሉይ ኣገላለጻ የቕምጡላ ካብኣቶም ሓደ ቅዱስ ኤፍሬም ኣብቲ ኩልና እንመሃሮ ኩልና ትብል ተለኹ ምናልባት እቲ ናይ ቤተ ክርስቲያን ሞያ ዝተማህረ ሰብ ወይ ድማ ኣብ ቤተ ክርስቲያን እትመላለሱ ትጽልይዎ እውን ትኾኑ ኢኹም ብዝተፈላለየ ቋንቋ ተጻሒፉ ውዳሴ ማርያም ኣብ ናይ ረውዕ ተባሂሉ ተመዲቡ ተቐሚጡ ዘሎ ምስጋና እቲ ዓብይ ቃል ኣብኡ ዝነግረና እኒሄ የአቢ ክብራ ለማርያም እንኩሎሙ ቅዱሳን እስመ ድልወ ኮነት ለተወክፎ ቃለ አብ ካብ ኩሎም ቅዱሳን ናይ ድንግል ማርያም ክብሪ ዓብይ እዩ ንምንታይ እንተይልኩምኒ አስረጅ ዝበሃል ኣሎ አነጋግራ መረዳእታ ምቕራብ ወይ ድማ ሓበሬ መረዳእታ ምቕራብ ዝበሃል እስመ ንብሎ ኩሉ ግዜ እስመ ድልወ ኮነት ለተወክፎ ቃለ አብ
ናይ አብ ቃል ናይ አብ ናባህሪ ወዱ ስግው ቃል ካብ ድንግል ማርያም ተወሊዱ ዓለም ንምድሓን አዶነት ንዓዓ ግቡእን ድልውን ዝግጁን ኮይኑ ስለ ዝተረኸበት ወይ ድማ እስመ ድልው ኮነት መንፈስ እግዚአብሔር ይመጽእ ላዕሌኪ ወኃይለ ልዑል ይጼልለኪ ወዘኒ ይትወለድ እምኔኪ ቅዱስ ውእቱ ወይሰመይ ወልደ እግዚአብሔር ናይ እግዚአብሔር መንፈስ መጽኡ ከጽልለኪ እዩ ወኃይለ ልዑል ይጼልለኪ ናይ አብ ኃይሊ ከጋርደኪ እዩ ክሽፍነኪ እዩ ከኽብረኪ እዩ ልዕል ከብለኪ እዩ እቲ ካባኺ ዝውለድ እውን ወዘኒ ይትወለድ እምኔኪ ቅዱስ ውእቱ እቲ ካባኺ ዝውለድ እውን ቅዱስ ፍሉይ እዩ ወይሰመይ ወልደ እግዚአብሔር ስውን ወዲ እግዚአብሔር እዩ ዝብል በስራት ወይ ድማ ዓብይ ዘሐጉስ ደስታ ዝተመልአ መልእኽቲ ናይ እግዚአብሔር መልአክ ንቅድስት ድንግል ማርያም ትነግራ እንተሎ ከምዚ ዓይነት ምስጢር ክፍጸመኪ እዩ ስለ ዝበላ ሊቁ ቅዱስ ኤፍሬም እስመ ድልወ ኮነት ለተወክፎ ቃለ አብ ናይ አብ ቃል ኢየሱስ ክርስቶስ ቃል ይስሙ አብ ሰለስተ ኩነት ሥላሴ ዘሎ ስሙ ቃል እዩ አብ ሰለስተ ግብር ስሙ ተወላዲ እዩ አብ ሰለስተ አካል ስሙ ወልድ እዩ ልብልኩም አስተውዕሉ ኢኹም አብ ሰለስተ ኩነት ዝነገር እንታይ ዘበልኹኩም ስሙ እንታይ ቃል አብ ሰለስተ ግብር ድማ ተወላዲ አብ ሰለስተ አካላት ድማ ስሙ ወልድ እዩ ስለዚህ እቲ ካባኺ ዝውለድ ወዲ እግዚአብሔር እዩ በዚህ ድማ ጸጋ ዝተመልአኺ ብርኽቲ ቅድስቲ ኢኺ ኢሉ ናይ እግዚአብሔር መልአክ አመስገና መላእክትን ሰባትን እግዚአብሔርን ዘመስገንዋ እያ ቅድስት ድንግል ማርያም ኣብዚ ዓለም ሰባት ዘመስግንዎም ግን ድማ ብእግዚአብሔር ብመላእክት ዘይመስገኑ ክኾኑ ይኽእሉ እዮም ቅዱሳን በሰለስተ ወገናት ወይ ድማ በሰለስተ አካላት ይመስገኑ በእግዚአብሔር በቅዱሳን መላእክት በሰባት ቅድስት ድንግል ማርያም በእግዚአብሔር እተኸብረት በቅዱሳን መላእክት ዝተኸበረት በቅዱሳን ሰባት እውን እተኸበረት እያ በዚህ ድማ ትውልድ ሁሉ ማለት ትውልድ ዝበሃል ሰብ እዩ ሰብ ይነተዋለደ ተሓደን ሓለፈት ተሓደን ተከ ዝነብር አብ እግዚአብሔር ሕልፈት ስዕረት የለን ቅዱሳን መላእክት እውን ከማና ዝሞቱ አይኮኑን ሕያዋን እዮም ካብ ትውልድ ናብ ትውልድ ዝመሓላለፍ ዝሰጋገር ግን ኣብ ደቂ ሰባት እዩ መላእክት ሓደ ግዜ ዝሓዝዎ ምስጋና አጽኒዖም ሒዞም ይነብሩ ነቲ ስጋዊ እውን ናተመነይዎ ነይሮም ይለና ዝያፈትዎም ለመላእክት ይሃውፅዎ ብስጋ ተገሊጹ ክረአ መን ከምትወልደውን ክርዩ ይምነዩ ነይሮም ይብህግዎ ነይሮም حزيز وقتي علتون وقتون نشتن تسم دمبر زبالة ويدم حوز زبالة سمينا نفلطه أستوريو بعد أستوريو زمني تعلت أيقونا أستوريو مالت كابلة تجهاد ويدم كابالة إبيفانيا كابالة أمكت إبيفانيا مالتي أستوريو مالت بجري كنيا قالوا أستوريو مالت كابالة أمكت جميرو أسكاب كبلا أسكاب تزمس ቅድሚ ሰሙን ጾም ዘሎ አስተሪዮ ይዝባሃል ስሙ ባዕሉ ዛዕለ ጥሪሓ እዚያ ከይመስለኩም አስተሪዮ ማርያም ይባሃል እዩ ጽሑፋት ሓደ ሓደ ግን በዋናነት ገለጹ እንትረአ እንተሎ ለማዓንቲ ዕለተ ዕረፍታ እዩ ተወቅት ግን አስተሪዮ እዩ እቲ አስተሪዮ ማርያም ዝተሓሓዘሉ ምስጢር ግን ብስጋ ምግላጹ እዩ በአካለ መለኮት ዝነበረ ቃል በባህሪ ስጋ በመዋሃድ በስጋ መግላጹ እዩ አስተርአየ
ወአስተርአየ ገሃደ ፈጺሞ ህገ ወአስተርአየ ገሃደ ናበለ ቅዱስ ያሬድ እውን ይነግረና እዚ ዝአስተርዮ እዚ ብስጋ ምግላጹ እዩ ትብስጋ ዝተገልጾሉ ምስጢር ድማ እንደገና ኣብ ድንግል ማርያም ተፈጺሙ በዚህ ምክንያት ድልውቱ ስለዝኾነ ንቃል አብ ነቲ ናይ አብ ቃል ንምቕባል አዶ ንምዃን ቃል ብስጋ ንኽግለጽ ብስጋ ንኽረአ ትዘይድህሰስ መለኮት ትዘይጭበጥ መለኮት ብስጋ ክድህሰስ ብስጋ ክረአ ዓብይ ምስጢር ተፈጸመላ ካልውን ይብለና ቅዱስ ዳዊት ነኪር ነገሩ በእንቲአኪ ሀገረ እግዚአብሔር አንተ ናይ እግዚአብሔር ከተማ አንተ ናይ እግዚአብሔር ዓዲ ምእንታኸ ዝንገር ነገር ብምሉኡ ነኪር ግሩም እዩ እጹብ እዩ ከምዚ እዩ ወሰኑ ከምዚ እዩ ማእኸሉ ኢልካ እትገልጹ ኣይኮነን ምስጢረ ስጋዊ እኮ ዓብይ ምስጢር እዩ ብዙሓት ቅዱሳን ነዚ ምስጢር እዚ ክገልጽዎ ይፍትኑ እሞ ናርምም ነጊረነ ህቀ ንእሽተን ተናጊርና ደኣ ክንሓድጎ እምበር ኣበይ ክንዕልቦ ኣበይ ክነብፅሖ እናበሉ ይሓድግዎ ቅዱስ ኤፍሬም ከምኡ እዩ ዝብል ቅዱስ ሕርያቆስ ድማ ብቅዳሴኡ ከምዚ ይዝለና ኦ ድንግል ምልእተ ውዳሴ በመኑ ወበአምሳለ መኑ ናስተማስለኪ ኦ ድንግል من بزمسلو بينايس مسالي خن مسلكي العليلنا بصحاي بورح دخن مسلك نخل اي مساسلو خن تحتلنا بابو دخن مسلك نخل بمدر دخن مسلك نخل اي مسلو خن من علبات جن مجلس يبلكنينا كاوكن حدقك جن تواخس تفصم عبي مستير سلازخونه مئنام انت زمن يكي لبس امانويل ما أنا ما قطني دينا تايز بحال زها ماغز بحال بمحارينيا بتقرينيا تحجزني إخو زي قطنن زي درنا ماغز بحال ويدما قطنن تاي فأمز بحال الله من الوقت سخوم تفلت ولا تخونه ويس كما إخو استأنا مطرح تخدم تخيط خونه مسحف قدس كل نجار يزفتش أنت عايز بلنا نازل له اتمعنا ما خدان معلما مالت موهاديو اتحاد قطني اتحاد قطني اي وحطون اتحاد فامن اتحاد قطني اي وحطون ابا خستفصم مستيرم باركس مئنام انتي زمن يكي لبس امانوئيل زتواهدو املاك وسب تواهيلو استنغرلو مستير كمتي ناي معنا ما مستيريو يبلاخا ريخم مو أتو مستيرة سقاوية كمزي يزقلت زلو ناي دنقل ماريام كبري كل قزية نحنا سلا دنقل ماريام تنستمرت لنا أنصار دنقل ماريام اللو مونا أتو ملسك خونو ميلنا يكونن أستمرو قدست بيت كريستيان مستيرة سقاوية تنقر كبر دنقل ماريام كيت العالي كحلف أيخ إلن تولد سلزبل ولاديتو كتل على القدنيو تولد أنت نبل كما يخمس تولد كن الناقر قدنيو مستير سقاوي أنت نبل مستير استفز أمل عباي كتما هو عباي كتما هاجر من فساويت إلى الله እግዚአብሔር زحادرا عباي كتما من هالباس سلا يروساليم سلا هاجر سلاتا داوي زعابيلا سلا دبر ጽዮን አይኮነን ዝነግረና ዘሎ ፍጻሜው ስለምንታይ ዳ ንኹላትና እትዕርፈና ንኹላትና እትእክበና ኩላትና ዓድና እንብላ መንግስተ እግዚአብሔር ንመኽፋት ዓብይ ምስጢር ዝተፈጸመላ ነኪር ነገሩ በእንቲአኪ ሀገረ እግዚአብሔር ምክንያቱ ሀገር መንፈሳዊት አባይ ከተማ ናበልዮም ዝገልጽዋን ቅዱስ ኤፍሬም እውን ቅዱስ ያሬድ እውን እንተኾነ ከምኡ ይብላ አንቲ ውእቱ መንፈሳዊት ሃገር ሰባት ዝሃነጽዋ በዝናይ ዝዓለም እዚ ሰብ ሞያ ከምዚ መዓዝና ከምዚ አንጎላኣ ከምዚ መንገዳ ከምዚ መብራህታ ከምዚ መሳምራ ዘይኮነስ ብናይ መንፈስ ቅዱስ ንጽህና ዝተሐንጸጽኪ ዝተሸለምኪ
هو عبي مستير تفصملك أبو صبي وزنور تسفاس تفصملك نبي عزنا جر وزنور تنفيس تفصملك هواريات ما نعد على وصيهم سبخلك كم زينا وليهم كوزنا جرنا زله هو انتهي كم زخون علم أم انتهي كم زحمه يردنا من علامات فرق قد نحمم كريستنا لا بعالم كم تتفلطوا يسوس يبل قندما يسوس نكبهال مدحاني تباهيلو فواسي سقون دومون نكهب بسقا موهادو دمات مستير ملسي لهم مسورتو زيات حزوو أمانويل زبلك قال حيزوم أملاك وسب تباهيلو نكتصوع دنقل وأم تباهيلاك تصوع دما زي ما الأوو كريستوس يلوم يصوعوو قندما بسقا بموهادو ملكوت نسقا أخبيرو بعلو قبائي بعلو تقبائي بعلو كذو خوين تفصم مستير دما عليك متفصمه زي الناقروو وانجلاويان قدوسان حواريات جن اب قدوس وانجيل زسفروو ሊቃውንት ድማ ነቲ ወንጌል መሰረት ገይሮም በምስጋናን በምስጢርን ዝገለጽዎ ቅዱስ ኢራቅሊስ ዝተባሃለ ሊቅ ኣብ ሃይማኖት አበው ንረኽቦ እንቁ ዘእምጽውር ይብለና ካብ ጭቃ ዝተረኸበት ዕንቁ ይብላ ረይሁሞ ካብ ጭቃ ዝተረኸበ ዕንቁ ማለት ወርቂ ትፈልጥይሁም መቸም ኣብ ምንታይ ይዝርከብ ወርቂ تناي ختمه يخونكم زلكم زلخو بصور ورق منتا يزركب يزلكم ورق اب حمد يزركب ورق اب ጭቃ يزركب ግን ወርቂ ድንግል ማርያም ካፍቱ በኃጢአት ዘወደቀ ካብቲ ዝጎስቆለ ካብቲ ዝተኸሰሰ ባህሪ አዳም ተረኺባና ሃለየት ግን ድማ እንቁ ዘእምጽውር ይብላ ካብ ጭቃ ዝተረኸበት ዕንቁ ጽሪቲ እንታብ ጭቃ ውሽጢ ዝተረኸበት ወርቂ በተወሳኸውን ቅዱስ ያሬድውን ከምዚ ይብለና ማርያም ተሃቱ እምትካት ውስተከርሱ ለአዳም ከመባህሪ ጻዳ ካብ ቀደም ጀሚራ ድንግል ማርያም ኣብ ትውልድ አዳም ተሃቱ ተብርህ كما انقوا باهري ناتبعال زفلطالو كبور ماءدن ጭቃ زي خلكلو ጭቃ شفينو ونهالو ጭርኡ زي شفن كما باهري صعدا كمتي صعدا عنقي باهري زلو زلو عنقي ወይ ድማ ማእድን እዩ كما باهري صعدا كمتي صعدا عنقي ጭቃ عارفዎ ወርቁ ብርሃኑ زي خلكل ማርያም አውሽት አዳም አውሽት ዘራ አዳም ተሐጡ ተብርህ ነበረት ትውልድ ድማ በዚ ገይሩ በዚ ተስፋ ዝጽበይ ነበረ ማዓስኮን ይኸውን እናበለ ኣብ ዘፍጥረት 3:15 ሰነገረ ተስፋ ነቲ አራዊት ርእሱ ዝቅጥቅጥ ነቲ አርዌ ርእሱ ዝቅጥቅጥ ዘርአ ብእሲት ዘርአ ብእሲ ዘይኮነስ ዘርአ ብእሲት ይዞላ ካብ ሰበይቲ ተወልደ ይብለና ነዛ ቃል እዚኣ መሰረት በመግባር እታ ኣብ ዘፍጥረት 3:15 ዘላ ኣብ ገላትያ 4:4 ቅዱስ ጳውሎስ ወአመ ተፍጻሜተ መዋዕል ፈነወ እግዚአብሔር ወልዶ ወተወልደ እምደሲት ረይኹም አንታ እዚ እንደነስተውዕሎ እዚ እንድሕር ዘይበርህሎም እዚ እንድሕር ዘይተረድኦም برجس من علبات عباتهم أي قد سنة نمبر سألك قدس مسحف بقطع خيط مهاركاية وثيقة مهتافون حفرتي بحد جزء سئلوا دفرت كمتي دفار أرويز ولا يوحنس ولدنا قد سئلك أفكار زم سألك مزرابون أي جبان كريستنا قال قدس مسحف مسرت غير كايز سبخ كريستنا بلياتن حديثاتن مسحف تليك أونتن بممسط عري زنقر أبزي زلو مستيرات دما تماقاقبتي يوم بلوين حديث كدان مسارتو يو ويدمان غابو يو
አዲስ ኪዳን ንብሉይ ኪዳን ትርጓሚኡ እዩ ሊቃውንት ድማ ንብሉያትና ሐዲሳትን መብራህርዩ እዮም በምስጋና ይገልጽዎ በምስጢር አገላለጽ ስፍሓቱን ይገልጽዎ ነቲ ጥቅልል ቃል በዝርዝር ይገልጽዎ ኣብ ዓለም መዝገበ ቃላት አለ ደ ዲክሽነሪ ናት ሓደ ቃልስ ዲፊኒሽን አለዎ ዶ ዝርዝር አለዎ ዶ ናሊቃውንት ተረጓግማውን ከሙይ በዝርዳና ነቲ ምስጢር በስፍሓትን በምልአትን ብሉያትን ሐዲሳትን በመረኻብ ይነግሩና ትውልዲ መሰረቱ ሐልዩ ክነብር ምእንታን ነቲ ክብር ዝግብኦ ክብርና ሃበ ክነብር ምእንታን ነቲ ሐዋርያዊ ስብከት ሐልዩ ክነብር ምእንታን ነቲ እግዚአብሔር ዘኽበሮ ክብሪ ሐልዩ ክነብር ምእንታን ንሕና ተጠቀምቲ ክንከውን እምበር እግዚአብሔር ዘኽበሮም ንሕና ክንውስኸሎም ክንቅንሰሎም ኣይንኽእልን በፓርላማ ዝወሰነ አይኮነ ክብር ቅዱሳን በእግዚአብሔር ዝተወሰነ እዩ ናይ እግዚአብሔር መንገድ በመኽታሎም ዝረኸብዎ ክብሪ እዩ ማንም ሰብ ወይክል ሃይደ ማንም ሰብ ክምንጥሎም ኣይኽእልን ይብል ማንም ሰብ ክወስደሎም ኣይኽእልን እንታይ ዳ ሕብረትን ሓድነትን ግን ይሳን ምስ ቅዱሳን ከምዚ ንሕና እንትንከብ ከምዚ ንሕና እንትንስብሰብ በረከት ኣለና ተስፋ ኣለና እግዚአብሔር ዘቀመጦ ቃል ኪዳን አለ ትውልድና ዘከረ ክነብር ንሕና እውን ድማ እንደገና እትንገልጾ ዘለና አኽብሮት በረከት ይኾነና ንኃጢአትና እውን ሕድገት ይውህበና ናይቲ ቅድስና እውን ተኻፈልቲ ንኸውን ንሕና ደካማታት ኢና እሞ ንስኹም ብቅድስናኹም ናይ እግዚአብሔር በዘለኩም ቅርበት ምእንታና ጸልዩ ምእንታና ተማሕፀኑ ንእግዚአብሔር አቅርቡልና ካባና ስኹም ትቀርቡ ንብሎ ከምቲ ሙሴ ኣብ ጉዕዙኡ እንትኸይድ እንተሎ እስራኤላውያን ህዝቡ መሪሑ እንትጓዓዝ እንተሎ ደቂ ሰባት በብግዚኡ ስለንወድቕ ስለንትስእ በብዙሕ ተአምር በብዙሕ ዝተፈላለየ ምልክት ዘውፅኦም ህዝበ እስራኤል ንእግዚአብሔር ይብድልዎ ነይሮም ሙሴ ድማ ናብ እግዚአብሔር ታይዲ ይጽሊ ነይሩ ተዘከር ኪዳነ አብርሃም ይስሐቅ ወያዕቆብ ምእመናኒከ ነቶም እሙናትካ ንአብርሃምን ይስሐቅን ያዕቆብን ዝሃብካዮ ቃል ኪዳን ሓስብ ይብል ነይሩ ሓስብ ተዘከር ነበለ እንታይ ስለ ዝበሎም ምድረ ርስት ንዓኹም እያ አብርሃም እስከ እጽ ነዋህ ሸዓት ነብየ ጫፍ ዘሎ ዓለም እስከ ምድረ ርስት ምድረ ፍልስጥኤም ርስትኻ እያ هوبكها زياك بكا أيه لزرقك نزرقك كبكا أيه بزرقك دما علم تولدي زرق بارخيو إلو أبراهام እግዚአብሔር ምስ አብርሃም ስለተነጋገረ ነዚያ ሐስብ እና በለሙሴ ይጽልነ ይሩ ንሕናውን ሰአሊ ለነ ቅድስት ምንታና ለመነልና ተትማለስ ተዋሃበከ ቃል ኪዳን በዛብዛ ዓለም እዚ ዝነበረኪ ተወዳዳሪ ዘይብሉ ተማሳሳሊ ዘይብሉ ህይወትኪ ከም ካልኦት ቅዱሳን እንገልጽ አይኮነ እንትናትኪ ካብ ኩሎም ቅዱሳን ፍሊ ዝበለ እዩ ዝላ ዘሎ ቅዱስ ኤፍሬም ካብ ኩሎም ቅዱሳን እንምንታይ ካልኦቶም ቅዱሳን ጸጋ ዘአብልና እግዚአብሔር እንትንብል ጻድቅ ወሊዶ ዘካርያስ ኢልና ኤልሳቤጥ እንትንብል መጥምቀ መለኮት ጻድቅ ነብይ ሐዋርያ ሰማዕት ወሊዶም ድንግል ማርያም ኢልና ግን ታይ ወሊዳ አይና እንብል አምላክ ወሊዳ አብዚ ኮይኑ የተፈላላዩ እንኩል ያአቢ ክብራ ለማርያም እንኩሎም ቅዱሳን ማለት ሲ ክንርዶ ወዘለና ብዙ ሐሳባ ዘደናገሩ ወዘለው መተህ ተፈጣሪ መልእልተ ፍጡራን ዝብለ ነጋግራሲ ግቡን ዝግባን እዩ መተህ ተፈጣሪ ዝብላ ዘሎ ካብ ሰፍሊት ኮይና አይኮነትን እንታይ ዳአ አብዛ ዓለም እዚ ንድንግል ማርያም በክብሪ ዝማዓራረያ በቅድስና ዝማዓራረያ የለን እንታይ ስለዝኾነት ወላዲተ አምላክ ስለዝኾነት እንታይ ስለዝኾነት አዶ ኮይናስ ድንግል ስለዝኾነት እንታይ ስለዝኾነት በሐሳባን በህይወታን ፍጽምት ቅድስት ስለዝኾነት ወይ ረክሰት በምንትኒ በዝኾነ ይኹን
رخصت بدل زي عرفة نزهتن قدستن سلسخونت عالمنا مدحان دما مدهنا عالم يسوس كريستوس كاب سقا كاب نفس تخافيلو تواهيدو أملاك وسب عمانويل تواهيلو سلت تصوع بزي دما هاجر منفساويت نبلا ما يدر እግዚአብሔር نبلا نعلم تملكيتو كله مبراقو معراو سمينو دو تملكيتو نعو تخون ايرخبن حنتي دنگل ماريام بچا طرحيا زنبرت እግዚአብሔር نصره مسراق ومعراب نباربعتي معازن تملكته كما خذ مسلت ايرخبن دارياون ايتركبن هذا غزي عبي مستير سلالتفصمن زمسل يلن قدمي اون يلن ስለዚህ ድንግል ማርያም ክብራ ከሁሉም ቅዱሳን ናይ ድንግል ማርያም ክብራ አብይዩ በዚህ ድማ ትውልድ ሁሉ እናመስገና ይነብር እንታይና በላ አዶ አምላክ ስለዝኾነት እማ አምላክ አዶ ብርሃን ስለዝኾነት እመ ብርሃን በትግሪከኛ ቃል ተምሊቃውንት አመጻሕፍተ ሊቃውንት አስፊረሞ ዘለው ታኦዶኮስ ይብልዎ ዝ ብሂድ ወላይተ አምላክ ታኦዶኮስ እዚ ማለት ድማ ወላይተ አምላክ እዩ ይውልና ሞ أنا نسخومن زي تردينا ننبر نجزيابير نهو كبري بمردا نقدس دنجل مريم نهو كبري بمردا نخالوت قدسان نهوم كبرون بمردا عجلالس أنا مذهب قدساوي يكون بزل ما داين وقعاز عندنا دما بمندرنيا وقع دما عندنا عين التالل ድንግል ማርያም ተማልዶ እግዚአብሔርና ባልና ንጽልዮ አጆጆ ዘብ ነገር አይኮነ እንደ ቅድስት ድንግል ማርያም ካህናት አቦታትና አማላደ እዮም ድርቅ ዘለ ዘረባ መስተብቁና ጸለዩ ዘሓድሩ ዘለው ስለ ህዝብ እዮም ጸልዩ ካህናቱን አማላደ እዮም ወካይበና አስተበቁ በእንተ ዱያን በእንተ ዘናማት በእንተ ፍሬ ምድር በእንተ ላይ ነግዱ በእንተ ንጉስ በእንተ ሰላም እናበሉ قلاتنا قدم بيت كريستيان قدم منبر ታቦቱ ሰጊድና ስግዱ ትለና ለተለት ዲያቆን ስገዱ ይልስ ወጀልና قلاتنا ደኒና ግንባርናን ብርክናን አምድራን ኪና ጸሎተ ንስሐን ትድገምን ተሎ ትካህን ምንታና ያስተበቁ ይልምን ስልጣነ ክህነት ማታ ይስርሑ ንምንታይ ዲ ተዋሃዩ ይመስለኩም ካብ ክብሪ ፍለምበር ካህናቱ ወነ አማላዶ ይሄማ ቦታትና ቤተ ክርስቲያን ናይ ባዕላ ስርዓት ዝርደላ ያሳአነት ስለዚህ አነ ንስኹምን እዚ በዓል እዚ እንትነኽብር ትውልዲ ክዝክረክ እዩ ናብ ትውልዱውን ከመሐላልፈልክ እዩ ዝበሎ ቃል ቅዱስ ዳዊት ሓሊና ንኽብር ከም ዘለና በበዓመቱ ናባሃግናዮ ናናፋቅናዮ በስብሐተ እግዚአብሔር በትምህርት በምስጋና كمزي تأكيبنا ون مستيراتنا تناغاغرنا قدس بيت كريستيان استمروا حيزنا كنبر كاين ولا قد منتان ازينا سمعنا ازينا عقبنا كنبر منتان يو سما نابتولدي نتمحلال فزنبر زلو عبي مستير تفصم الهاجر يات بالدنجر ماريا منفساويت هاجر عباي كتما እግዚአብሔር ዘعرفላ عباي كتما صرح نصيت مرعاوي كريستوس زعرفلا دراش يبلا ازي سلازخونه نحنا اب قدوس مصحف استقمطلنا تنبيت فصمت خوينا ندونا ند املاح نتا ቅድስተ ቅዱሳን ተባሂላ ስማ ዝጽዋዕ አዶና ድንግል ማርያም በዓለ ዕረፍታ ኣብ ምኽባር ንርከብ ሞት ከም ኩሉ በፂሕዋ ከምቲ ሊቃውንትና እናዘመርዎ ዝሓድሩ ዘለው ሞትሰ ለመዋቲ ይደሉ ሞታ ለማርያም ይዓጽብ ለኩሉ ወደ አዳም ዝኾነ ሁሉ እንተሞተ ሞት ናይ ባህሪው ገንዘው ስለዝገበሮ ግብው እዩ ነታ አዶ ህይወት ዝኾነት አዶ አምላክ ዝኾነት ሞታ ግን ይገርም ኢሉ ሞታ ለማርያም ይዓጽብ ለኩሉ ናይ ማርያም ሞት ግን ንኹሉ ይገርሞ ብዙ ሐሳባት እኮ በህይወት ተመሲጦም እዮም
እኒ ሄኖክ እኒ ኤልያስ እኒ እዝራ በሐዲስ ኪዳኑን ከምና አሁን አረጋዊ ከምና አባ ዮሐንስ እኮ በሕይወት ተመሲጠም ይው አብሰረገላ ሕይወት ኮይ ነብረለው እያለው ሞተ። ክርስቶስ ግን ፍትሑ ቅኑዕ ርቱዑ ቅኑዕ ስለዝኾነ ከምዝኔ ዓለም ፈረርቲ ስጋ ዘያታልሎ ትውልዲ ዓልየ ዘያታልሎ ፍጹም እግዚአብሔር ቅዱስ አምላክና ግን አደ ያዋኢ ሞት አይትርከብ አይበላን እንበይነዛ አይምሩ በውስተፍት ከመ እያደሉ እግዚአብሔር ፍርዱ ከም ዘያዳሉ ረይዎ እንተ ዘዳሉ ነይሩኮ ህይወት ገንዘቡ ይነይሩ ናይ ምንታያ በህይወት ትንበር ኢልኮም ወሰዳ ግን አያዳለወን ይብለና አያዳለወን ተጣም ሞት ክትዕም እሙ ወእመ ኩሉ እታዲኡን አደ ኩሉን ዝኾነ ድንግል ማርያም ሞት ክትዕም ግን አዘዘ ወልድ በረቱ ቃሉ ረይሁሞ ናይ እግዚአብሔር ፍትሕውን ንመልከቶ ካብዚውን ንሕና ንምሃር አምን ሰርሖ ስራሕ ዓልየት ከያጥቃዕና ምንታን ከባቢ ከያጥቃዕና ምንታን ዘርኢ ናቆፀርና ወዲ ዓደይ ዲኻ ወዲ መንደረይ ዲኻ እናበልና ንሕና እቲ ክርስትና ዓብይ ሕውነትና ኢና ዓይን ዓኹምን በክርስቶስ ኩላትና ሓዋቲና እዙይ ንእመን በይዛኹም 5-6 ዘቋርጽ ትውልድ እናቆፀርካ ደሓበው ደሓፍትና እናበልካ አይጸወዕ ማለት አይኮነን ግን ንሃይማኖት ግን ክዕብሉ ላይ ይኽእልን ንስነ ምግባር ግን ክዕብሉ ላይ ይኽእልን ንፍትሕ ግን ክዕብሉ ላይ ይኽእልን ካብ እግዚአብሔር ካብ ኢየሱስ ክርስቶስ ታይ ንምሃር ናይዚ ዓለም እዚ ሰብ ስልጣን ሞት ብናያቶም ዝፍረድ ተዝኸውን ሞትን ህይወትን ኣብ ኢዶም ተዝኸውን ወገኖም ጥራሕ ሒዶም ንኹላትና ይመወዱና እንዶ ነይሮም ወገኖም ናብ ሃገረ ህይወት ወሲዶም ንኹላትና ሙቱ መወልና ነይሮም እኮ ኢየሱስ ክርስቶስ ከም አይገበረን ታይ ዝለና ዘሎ አያዳለወን አድልዎ የውሉን እዚ ዓብይ ትምህርቲ ንዓና ካብዚ እዚ ንረዳ ሞኹላትና ናይ ቅንዕና ሰባት ንኹን አገልግሎትና ፍትሐዊ ይኹን አንደበትና ቅኑዕ ይኹን በእግዚአብሔር ንእመን መጣቃለል ክብሎ ዝኽእል እዙየ ስማዕና ፀዋዕና ንንበር በሃኪ ማርያም እምነ ወእመ እግዚእነ አንተ አዶና አንተ አዶ አምላኽ ሰላምታ ንዓኺ ይኹን እናበልና ከም ቅዱስ ያሬድ ከም ቅዱስ ኤፍሬም ከም ቅዱስ ሕርያቆስ ነመስግና ምስግንቲ ስለ ዝኾነት ናይ እግዚአብሔር መልአክ ዘመስገና ዳዊት ወለትየ ሰሎሞን እህትየ ይብላ ቅዱስ ዮሐንስ ወልደ ነጎድጓድ ድማ እምከ ተባሂሉ በብዙሕ መግለጽ ተነጊራ አዶ ኩላትና እያ አዶ ኩላትና ስለዚህ እዚ እናተረዳእና ክብሪ ቅድስት ድንግል ማርያም ክብሪ እግዚአብሔር ምዃኑ እዚ ምስጢር እዚ ድማ እንደገና ንዓና ንምድሓን ተፈጸመ ዓብይ ምስጢር ከም ዘሎ እናተመሃሃርና እናተረዳእና በዚ ሐዋርያዊ አስተምህሮናን ስርዓትናን ጸኒዕና ኩላትና ነታ ዓለም አሸንፍና የክንሐልፍ እግዚአብሔር አሚንና ጸኒዕና ክንነብር ናይ ቅድስና ሰባት ክንከውን መጨረሻናውን ኣብ ቅድሚ እግዚአብሔር ማለት ዓለም ትውልዲ ዘይክዝክረና ይኽእል እዩ ኣነ ንስኹምን ድሕሪ 30-40 ዓመት ዓለም ክርስዓና ይኽእል እዩ ኣብ ናይ እግዚአብሔር መዝገብ ግን ኣይንርስዓን ንምንታይ ዓለም ዝርስዓና እንተ ኢልኩምኒ ወይ ቤት ኣብዛ ዓለም ንምንታይ ኢና ንርስዓ እንተ ኢልኩምኒ ዓለም ከስታውሰልና ዝኽእል ሕያው ስለ ዘይንሓድግ ወከም ቅዱሳን ኣቦታትና ሕያው ዝኾነ ታሪክ ስለ ዘይንሓድግ እዩ ኣብ ዓለም ዘይኮነስ ኣብ ዓለም እግዚአብሔር ኣብ ቅድስት ቤተ ክርስቲያን ዝዝከር ሕያው ስም ተገዲፍና ግን ኣይትርስዓናን ያ ቅድስት ቤተ ክርስቲያን እዚ ንሓሰብና መጻኢ ህይወትና ብምሕሳብ መጻኢ ህይወትና ብምልካዕ ነዛ ዓለም እዚ ብጥበብ ክንሓልፎ እየ ዘተሓሳስበኩም እቲ ወቕትታት እውን ንእሽተን ሽበራ ራዕዲ ዝፈጥር ዘሎ ይመስል እመኑ በእግዚአብሔር ወእመኑ ብየ እግዚአብሔር ንእመን ኩሉ ነገር በእግዚአብሔር አሚንና ኢና ክንሓልፎ ሰሳዕ ጭንቂ ገንዘብ ዘይምትሓዝ ናበእዩ ከመእዩ ስቁልካ ካልኣይ ድማ ስቁልካ ዘዝገጠመካ ስቁልካ ሰባት ዘደናግጽ እውን ስቁልካ ምስጢር ምዕቋም እውን ይተርፈሉ ሕዚ ስቁልካ ዘዝረኣኻዮ መጽሓፍ አንታንታ አይና በጽሕናዮ እኒአና ትግዜ በጽሕናዮ እኒአና እኮ ምስጢር ገዛኻ ይሕብእ ምስጢር ስራሕኻ ይሕብእ ምስጢር ቤተ ክርስቲያን ኣይሕብእ ቁርባን ምስተቐረጸ
ክርስትና مستقرص قال مستقرص كل سؤال كان أدى عالم سؤال كان نظر جفكا نمن تايدا يكانك الراز بهال تفطيره تاينا خوينا نتاينا خوينا نظر جفنا يو بب معالتو قويتانا يسوع كريستوس اسكام معالتو سي ايتن غرو ولم تنا دبر تاور مستير عزازومو ينغرو زري بدبر اسكا اميت فيصم بادميهو عب ساعاتو شعز فصم عب دبر تاور زراهم مستير خز خيتنا غرو ويلوم حوارياتون عق امام حيزمو دنگل مريم ون اما هصنا استفصم عبي مستير ومريم ست عاقب زنت كله نجر وتوديو استلبا كل نجر تعق ونبرت يبلنا انا نسخم انت اي خوين معقوم زابينا حواتي صحاف زبل حمام دحاديرنا يخون لطف زبل حمام دحاديرنا يخون ازي كو حسوتكو يبحد غص تبالي عمريه تواريعه ادغا خبيره كم زي خوينا نبعنا يقدنا انتي ندرك سلام تسبخنا حادنت تسبخنا فقر انت صحافنا دي يحشنا انت عينت حاسو زبل منفس كم زورسنا اي تردنا مو قومنا نحلو متنا نحلو انا كريستياننا كم كريستيان ننبر كم حقኛ كريستيان ننبر يخبلكم ويذكروا سميكي بكل تولد قدامات ابوتاتنا نتنገረ ጸኒሑ حزون بعقمنا نناገር لنا زمص تولدون نمسغنا نتناገረ خنبريو زمسغنا ز فقر زي ካብ አንደበትና ከይተፈለየ ፍቅር እግዚአብሔር ፍቅር ቅዱሳን ካብ አንደበትና ከይተፈለየ ኣብ ኦርቶዶክሳዊ ተዋህዶ እምነትና ጸኒና ለክንነብር እግዚአብሔር አምላክና ረድኤት ናይ ቅዱሳን ቃል ኪዳንን ተራዳእነትና ይፍለየና ሰላም ዘውዕለ ሰላም ይحضرنا ሰሙኑ ወርሑ ዘመኑ ሓጋዩ ናይ ፍቅሪ ናይ ሰላም ይግበረልና ዝተፈላላዩ ነገራት ናብ ሰላም መልሶ ከረጋጋዓልና እግዚአብሔር አምላክና ከምቲ ኣብ ማህበረ መላእክት ዝተፈጠረ እግርግር በቲ ናቱ ብርሃን ንኹሉ ሰላም ክኸውን ማህበረ መላእክት ምርግጋዕ ዝፈጠረን ዓናውን ምርግጋዕ ይሃበና ሰላም ዘውዕለ ሰላም ይحضرنا سمعنايو أولبنا أنا نحضره سبحات لإግዚአብሔር أملكوت ووداسي لوت سبحات دعنا حضروا